ዓለም ለኻዊ ማሕበር ምሁራት ተጋሩ ኣብ ትግራይ ሓቋፋይ መሰጋግር መንግስት ንምጥያሽ ዘኽል ተበግሶ ከም ዝወሰደ ፍሊጦሎም ዓለም ለኸ ማሕበረሰብ ምሁራትን ሶማያን ትግራይ ኣብ ትግራይ ሓቋፋይ መሰጋግር መንግስት ንኽጥያሽ ዘኽል ኩሉ መዳዊ ተበግሶ ብምውሳድ ንዝሓለፉ 6 ኣዋርሕ ምስ ዝተፈላለዩ መዳርክቲ ኣካላት ሰፋሕቲ ዘተታትን ከም ዘካይደን ነዚ ከሳል ዝኽል ዓብይ ኮንፈረንስ ንምክያድ ምድላዋት ከም ዛዘምን ኣፍሊጦሎም ካብ መዓልቲ ናብ መዓልቲ እናኸፈ ዝመጽእ ዘሎ ጸገም ትግራይ ኩሉ ትግራዋይ ዝሳተፉልን እንክሊል ውድቀት መሪሕነት ኩናት ጥሜት ስደትን ስእነት ፍትሕን ብመሰረቱ ዝቐርፍ መንገዲ የድልዩ ዝበለ GSTS ተቀዳማይ ተበግሶም ኢኒሺየቲቭ ምስናይ ትግራይ መዳርክቲ ኣካላት ዘተምክያድ እንትኸውን እቲ ካልኣይ ተበግሶ ድማ ብሶምያ ዝተሓገዘም መፍትሒ ፍኖተ ካርታ ምድላው ምዃኑ ዝሓለፈ ቀዳም ኣብ ዝሃቦ ጋዜጣዊ መግለጺ ኣመልኪቶሎም ኣባል ላዕለዋይ ኣመራርሓ GSTS ዶክተር መዓር ገድሓንም ኣብቲ ጋዜጣዊ መግለጺ ከም ዝገለጽዎም ትግራይ ኣጋጢምዋ ዘሎ ጸገም መበገሽታትን መፍትሒታትን ጾም ጸገማት ብዛዕባ ሕዚ ኣንጸላልዩ ዘሎ ደመናዊ ኩናትን ዝተርፈሉ ዕድል ዝጠመተ ምስ ፖለቲካዊ ውድባት ምስ ናይ ጸጥታ ኣካላት ምስ ሲቪክ ትካላት ምስ ሚድያታት ምስ ፍሩጣት ተጋሩም ምስ ወጻእተኛታት ፈተውቲ ትግራይ ምስ ዓለም ለኸ ናይ ሰላምን ዲፕሎማስን ኣካላት ናይ ዝተፈላለዩ ሃገራት ኤምባሲታት ምስ ናይ ፌደራል ኣካላትን ካልኦትን ብድምሩም ልዕሊ 60 መዳርክቲ ኣካላት ዝተሳተፉሉም ልዕሊ 150 ሰዓታት ዝወሰደ ዘተን ምኽክርን ከም ዘሳለጠ ገሊጾሎም ኣብ ወንበርቲ ትካል ዶክተር ገብረ ኪዳን ገብረስላሴ ብወገኖም ኣብቲ ዝተሳለጠ ዘተ ኣብ ዝበዝሑ ጉዳያት ምስ ኩሎም መዳርክቲ ኣካላት ናይ ሓባር ምርዳእ ከም ዝበጽሕ ብምሕባር ምስ ጎድና ንጎድንም ኣብ ዝሓፀረ ግዜ ዝምልከቶ ኩሉ ኣካል ዝሳተፉሉም መላእ ትግራይ ኮንፈረንስ ኦል ትግራይ ኢንክሉሲቭ ኮንፈረንስ ከም ዝካየድ ኣብቲ ጋዜጣዊ መግለጺ ሓቢሮም ከም ሓበሬታ GSTS ዝሳለጥ ኮንፈረንስ ትግራይ ናብ መረጻ ከሰጋግራ ዝኽእል ሓቋፋይ መሰጋግር መንግስቲ ዝጣየሽሉ ኩነታት ከም ዝፍጠር ኣብ ምትእማን ተበጺሑ ኢሎም